ኣምላኽ ይኹን። ብዙሕ ዘመናት ኣብ ኤርትራን ኣገልግሎት የሕሊፈዮ። ኣብዞም ኣሕዋትና ኣብ ማዓስከር ዝነበሩ ማዓይነ፣ ዓዲ ሓርሽ፣ ሕንጻት፣ ሽመልባ፣ ዋዕላ ንህቢ ን18 ዓመት ከባቢ ኣገልጊለ ኣብኡ። እቲ ጦርነት እውን መጺኡ ንኣዲስ ኣበባ ሙቭ ገይሮም፣ እንደገና ከዓ ንኣዲስ ኣበባ መጺአ ምግልጋል ጀሚረ። ሕጂ ከዓ ንኬንያ መጺአ ኣለኹ። ስሙ ይባረኽ። ስለ ዝኾነ ኩሉ ግዜ ናይ ኤርትራ ሕቶ ሓንቲ እያ፣ ክኸይድ ጥራሕ እዩ ዝደሊ ምኻድ። ሎሚ ግን ደው ኢልና እንደገና ከዓ እግዚኣብሔር ናብታ ሃገር ክመልሰና፣ ናይ ወንጌል ሓዊ ብኡ ክነድድ፣ ክብሪ እግዚኣብሔር ብምልኣት ክፈስስ ክንሓስብ ይግበአና። እንደገና እስራኤል ከም ተቋቋመት እንደገና ከዓ ናይ ወንጌል ሓዊ ኣብ ኤርትራ ክነድድ ይግበአና። እዚ ህዝቢ እዚ፣ ህዝቢ ትግራይን ህዝቢ ኤርትራን ሓደ ህዝቢ፣ ሓደ ቋንቋ፣ ጸላኢ ኣጋንንት። ኣነ ኣብቲ ጦርነት ኣብኡ እየ ነይረ፣ ኣብ ዓድዋ እየ ነይረ። ኣጋንንት ክፍኣት እዩ ወሪዱ እምበር ምንም ኣይትፈልዮን፣ ብቋንቋ ኣይትፈልዮን፣ ብመልክዑ ኣይትፈልዮን። ግን ሰይጣን ክፉእ እዩ። ሰይጣን የጋጩ፣ ሰይጣን የባእስ፣ ሰይጣን የቃትል። ጎይታ የሱስ ክርስቶስ ከምኡ ኢሉ፣ ክሓርድ፣ ክቐትል፣ ከጥፍእ መጺኡ ኢሉ። ኣነ ግን ህይወት ክበኩም ክበዝሐልኩም መጺአ ኣለኹ። ኣሜን። ስለ ዝኾነ ሎማዓንቲ ዝበዝሕ ነገር ኣብ ውሽጥና፣ ኣብ ህይወትና ዝበዝሕ፣ ኣብ ሓዳርና ዝበዝሕ፣ ኣብ ኢኮኖሚና ዝበዝሕ፣ ነገርና ዝበዝሕ ዝልወጥ ነገር እግዚኣብሔር ሎማዓንቲ በዚ ጊሓት እዚ ኣብ ሕድሕድና ክሰርሕ እዩ። ተንሲእና ቃል እግዚኣብሔር ኣንቢብና ናብ ናይ እግዚኣብሔር ቃል ኣብ ትንቢተ ኢሳያስ ምዕራፍ 60 ከምዚ ይብል፣ ብስም መድሓኒና የሱስ ክርስቶስ ከንብቦ እየ። ብርሃንኪ ወፂልኪ እዩ፣ ክብሪ እግዚኣብሔር ከዓ ወፂልኪ እዩ እሞ ተንስኢ ብርሂ። እንሆ ጸልማት ንምድሪ ጣቓ ድማ ህዝቢ ጎበልባ፣ ግናኸ እግዚኣብሔር ኣብ ልዕሊ ወፂኡ እሞ ክብሪ እግዚኣብሔር ኣብ ልዕሌኺ ከብርህ እዩ። እግዚኣብሔር ኣምላኽና ነመስግነካ። ቃሉ ልኢኹ ፈወሶም ተባሂሉ ከም ተጻሕፈ፣ ቃል እግዚኣብሔር ይፍውስ፣ ቃል እግዚኣብሔር ዓጻጽምቲ ይገጥም፣ ቃል እግዚኣብሔር፣ እግዚኣብሔር ናይ ዘለኣለም ኣምላኽ ፋሕፋሕ ዝበለ ነገር ይገጥሞ እዩ እሞ ብቓልካ ሓቂ ሎሚ ፋሕፋሕ ዝበለ ህዝቢ ናብ ሓደ ከተምጾ፣ ክትገጥሞ፣ ክትባርኾ፣ መንፈስካ ብምልኣት ኣብዚ ህዝቢ እዚ ክፈስስ ብስም የሱስ ክርስቶስ ይጽሊ ኣለኹ። ሞራሊቫ ዛላቫ ሻዳራቦንዶስ። ሃሌሉያ። ኢላቫንዶ ሴሌቬንትሮ ላጃና ክላራባዲና። ብጎይታ ብክርስቶስ ኢየሱስ ስም መንፈስ እግዚኣብሔር ከኣ ኣብቲ ማይ ከኣ ይዝንቢ ነበረ ተባሂሉ ከም ዝጸሓፈ መንፈስካ ብምልኣት ክፈስስ ይጽሊ ኣለኹ። ክፉእ ዘበለ ብስም የሱስ ክርስቶስ ይጸረግ። ስጋን ደምን ከይስልጥን መንፈስካ በይኑ ክመላለስ፣ ኣብዚ ኣዳራሽ ክብርኻ በይኑ ክመላለስ ብስም የሱስ ይጽሊ። ኣሜን። እግዚኣብሔር ይኽብርኩም። ኮፍ ክንብል። ናይ መልእኽተይ ኣርእስቲ ተንስእ ኣብርህ ዝብል። ተንስእ ኣብርህ። ተንስእ ኣብርህ። ተንስእ ኣብርህ። ከምኡ በሎ ብጎንኻ። ተንስእ ኣብርህ። ኢየሱስ ክርስቶስ ን400 ዓመታት ናይ ጸልማት ዘመን ምስ ሓለፈ፣ ብክብሪ መንፈስ ተመሊኡ፣ ዮሃንስ መጥምቕ ምስ ተተሓዘ፣ ዛብሎንን ነፍታሌምን ብጸልማት ኣብ ዝተዋሓጠሉ ግዜ፣ ብርሃን እግዚኣብሔር ሒዙ መጺኡ። ጸልማት ኣብ ዝተዋሓጠሉ ግዜ፣ ጸልማት ኣብ ዝነገሰሉ ግዜ፣ ናይ ጋኔን፣ ናይ ጸልማት ሕልቅነት፣ ስልጣናት፣ ገዛእቲ እዛ ዓለም እዚኦም ኣብ ዝተቆጻጸሩሉ ግዜ፣ ንሱ መጺኡ ብርሃን። ኣብ ድነ ሞት ዝነበሩ ህዝቢ ዓቢ ብርሃን ረእዩ ይብለካ። ዋው! ህዝቢ ኣምላኽ ዝተባረከ ህዝቢ ኢኻ እኮ። ነብስና ድሒና እኮ እያ። ኣብ ጸልማት ዘሎ ህዝቢ ንኸነብርህ እግዚኣብሔር ጸዊዕና። ኣነ ዘይርደአኒ ብዙሕ ቋንቋ ኣሎ። ናይ ገለ ዶ፣ ናይ ገለ ዶ፣ ናይ ገለ ዶ፣ ናይ ገለ ዶ። ነቲ ዘሎ እንትን ብዙሕ የውፅሉ ሰባት፣ ናይ ገለ ዶ፣ ናይ ገለ ዶ። ብዙሕ ኣብ ምድርና ብዙሕ እዩ ዘሎ። ሕጂ ኣብ ትግራይ ሰብ እኽሊ ይሽምት፣ የጥሕን፣ ኣብ ሽግር፣ ኣነ ግን እብል እየ፣ ጦርነት ብምንም ተኣምር ኣይከውንን። ብምንም ተኣምር ጦርነት ኣይከውንን። እግዚኣብሔር ንዓይ ጸዊዕኒ ነቲ ምድሪ እቲ ኳሕ ዝብል ጥይትሲ የለን። ንሰበይተይ ኢለ እኽሊ ከይተጥሕኒ፣ እንዳጣሕኒት ከይትኸዲ። ክንናወጽ የብልናን በቲ ዘሎ ኩነታት። ብርሃን ኣብ ውሽጥና ኣሎ፣ ቅብኣት ኣብ ውሽጥና ኣሎ፣ ሓይሊ እግዚኣብሔር ኣብ ውሽጥና ኣሎ፣ መንፈስ ኣምላኽ ኣብ ውሽጥና ኣሎ፣ እቲ ዝፈጥር ኣብ ውሽጥና ኣሎ፣ እቲ ሓያል ኣብ ውሽጥና ኣሎ። ስለ ዝኾነ እቲ ሓያል ሒዝካስ፣ ሃሌሉያ። ስለ ዝኾነ ብርሃን ኣብርሀሎም ኣብ ጣቓ ጸልማት ውሽጢ። ቅድሚ 24 ዓመት እግዚኣብሔር ኣብ ጣቓ ጸልማት ውሽጢ ነይረ። ኣብ ሓሽሽ፣ ኣብ ጫት፣ ኣብ ኣልኮል ምስታይ፣ ንርእሰይ ዘይከውን ሰብ፣ ምስ ገንዘበይ ንህይወተይ ክሕጽር ዝኸይድ ሰብ። ሓደ ሰብ መጺኡ መስኪርለይ። የሱስ ክርስቶስ የድሕን ኢሉ። ብርሃን ናብ ቤተይ ኣትዩ። ብርሃን። ኣብ ዘለና ብርሃን ዝሓዝና ሰባት ኢና። ብርሃን። ወንጌል ብርሃን እዩ። ወንጌል ብርሃን እዩ። ወንጌል ፈውሲ እዩ። ንኬንያ ወንጌል የድልያ። ወንጌል ንኬንያ። ኣብዚ ቀሚጥኩም ዘሎ እግዚኣብሔር ነዚ ህዝቢ እዚ እስኹም ስደተኛታት ኣይኮንኩምን፣ መልእኽተኛታት ኢኹም። ኣሜን በሉ። ኣሜን በሉ። መልእኽተኛታት ኢኹም። መልእኽቲ ዝሓዝኩም ሰባት ኢኹም። ብርሃን ተንሲእና ከነብርህ፣ ወንጌል ክንሰብኽ እግዚኣብሔር ጸዊዑና። ወንጌል ንብዙሕ ዘመናት ወንጌል ንክቐውም ነገስታት ይትስኡ፣ ብዙሓት ጨካናት ኣረሜኔታት ይትስኡ። ንበዓል ዮሃንስ መጥምቕ ንስሓ እተዉ፣ መንግስቲ እግዚኣብሔር ቀሪባ ይብሉ ስለ ነበሩ ሒዞም ኣሲሮም ርእሱ ቆሪጾም። ርእሱ ንሱ ምስ ተቆረጸ ወንጌል ደው ንክብል እዩ ተቆሪጹ። ኢየሱስ ክርስቶስ ከኣ ብምድረ በዳ መጺኡ ንስሓ እተዉ፣ መንግስቲ እግዚኣብሔር ኣብ ማእከልኩም እያ እንዳበለ ከኣ ኢየሱስ ክርስቶስ ብምድረ በዳ መጺኡ። ወንጌል ብምንም ተኣምር ደው ኣይብልን። ወንጌል ብሓይሊ እዩ ዝኸይድ። ኣነ ኣስመራ ከይደ ነይረ፣ እዚ ምስ ተኸፈተ ሕጂ። ሓወይ ዘሎ ወንጌል። ሓወይ ኣብዚ፣ እዚ ኢትዮጵያ፣ ትግራይ፣ ገለ ኢልካ ምስ ምድሪ እዩ ሰብ እንዳተጣበቐ ዘሎ። ምስ ምድራዊ ነገር፣ ባርኸኒ፣ ገለ ሃበኒ፣ ድስቲ ሃበኒ፣ ገለ ሃበኒ፣ ገለ ሃበኒ፣ ገለ ሃበኒ፣ ጥስቲ ሃበኒ፣ ምድራዊ ነገር፣ ገለ፣ እሱ ዘይርደአኒ ቋንቋ ብዙሕ ኣላ፣ ኣነ ገለ ሃበኒ። ኣብ ዓለም ከኣ ነጽንዔ መሊኡ ዘይመልእ ቆርበት ናይ ሰብ እዩ። ናይ ዝብኢ ጸግቢ፣ ናይ ኣድጊ ጸግቢ፣ ናይ ሰብ ግን ዘምጽኻሉ፣ ተምጽኻሉ፣ ኣምጽእ፣ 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 ኣምጽእ። ስለ ዝኾነ ሓደ ነገር ይመኽረኩም። ህይወትኩም ክፍወስ፣ ብርሃን ንኸተብሩ ተደሊኹም፣ ጅማውትኹም ኣጽብቡ፣ ድሌትኩም ኣጽብቡ። ኣብ ክርስቶስ ንበሩ፣ ብጽድቂ ንበሩ፣ ብጽድቂ እተዉ፣ ብጽድቂ ውጹ። እግዚኣብሔር ክርስቶስ ኢየሱስ ብርሃን ንህዝቢ ኣብርሁ። እግዚኣብሔር ክጥቀመልኩም እዩ። ናይ እግዚኣብሔር ኣቕሓ ኢኹም። ብጎንኻ ዘለኹም በሎ፣ ናይ እግዚኣብሔር ኣቕሓ ኢኻ በሎ። ብርሃን፣ ብርሃን። ኣብቲ ጸልማት ብርሃን ይብራህ ዝበለ እግዚኣብሔር እዩ። ሎማዓንቲ ኣሕዋተይ፣ ኣብ ዝጸልመተኩም ነገር ናይ እግዚኣብሔር ብርሃን ብምልኣት ኣብ ህይወትኩም፣ ኣብ ሓዳርኩም፣ ኣብ ደቅኹም፣ ኣብ ነገርኩም፣ ኣብ ኢኮኖሚኹም፣ ኣብ ጥዕናኹም ብስም የሱስ ክርስቶስ ይፍሰስ፣ ይብራህ። ወንጌል ዛብሎን ነፍታሌም ኣብ ጸልማት ዝተዋሓጠ ምድሪ ዓቢ ብርሃን። ጸልማት ጣቕ። ጎይታ የሱስ ክርስቶስ ዝበለን ቃላት ኣለዋ፣ ዘይትጽልዩለን ግዜ ኣለዋ። ኣነ ጸሎት ዝጠፍአኒ ግዜ ኣሎ። ኣብቲ ጦርነት ግዜ ጸሎት ጠፊኡኒ፣ ኣይጽሊ ኣይብል። ዘይንጽልየሉ ግዜ ኣሎ። ንጽልየሉ ግዜ ኣሎ፣ ዘይንጽልየሉ ግዜ ኣሎ። ጸልማት ይነግስ። ነቲ ጸልማት ግን እግዚኣብሔር እንታይ ይገብሮ? ይገፎ። ይገፎ። ኣህዛብ ናብ ብርሃንኪ፣ ነገስታት ናብ ጸዳል ክመጹ እዮም። ካብ ርሑቕ ደቅኺ ክእከቡ እዮም። ስለ ዓጻጽምቲ ክሓስብ ከለኹ ኣነ ኤርትራውያን እየ ዝሓስብ። ዓጻጽምቲ ግጠሙ ክብል ከሎ፣ ናይ እግዚኣብሔር ነገር እኮ ይገርም እኮ እዩ። ግጠሙ ኢልዎም ሲ ዓፅሙ ምስ ዓፅሙ። ብጣዕሚ እኮ እዩ ዝገርም። ናይ ሰብ እኮ ሕማቕ እዩ። ናይ ሰብ ተኾይኑ እንትን እዩ እኮ፣ ዲኮር ስለ ዝኾነ፣ እዚ ሜክኣፕ ስለ ዝኾነ፣ ግጠም ክበሃል ከሎ እግሪ ናብ ኢድ ክገጥም ይኽእል። ናይ ሰብ ከምኡ እዩ፣ ዝተዛብዐ እዩ። ናይ እግዚኣብሔር ግን ናብ ነን ዓፅሞም እንታይ ኮይኑ ይብለና? ገጠሙ። ኣታ ወዲ ዝገጥም ነገር ኣሎ። እዚ ጉባኤ ዘለኹም ኣሕዋት፣ ሃሌሉያ። ነገርኩም ክገጥም እዩ። ዘሸገረኩም ነገር ክገጥም እዩ። ሎም መዓልቲ ናይ ምግጣም መዓልቲ እዩ። መንግስተ ሰማያት ቀሪባ እያ፣ ንስሓ እተው እንዳበለ እንዳሰበኸ መፂኡ። ብርሃን ወንጌል ክንሰብኽ ኢና ዘለና። ወንጌል ክንሰብኽ ኣለና። ምንም ሒዝና ኣይመፀና። ምንም ሒዝና ኣይንኸይድ። ብጣዕሚ ኣብ ህይወተይ ዘድክመኒ ሓደ ሓደ ነገር ኣሎ። ሰባት ኮፍ ኣቢሎም ሃፍቶም የፋልጡኻ። ከምዚ ኣለን፣ እዚ ኣለን፣ እዚ ኣለን፣ እዚ ኣለን። ድኽም ይብለኒ ኣነ፣ ይደኽመኒ። ንኻልእ ብርቂ ክኾን ይኹን፣ ኣይ ግን ይደኽመኒ። ትንፋስ ንሓፀረኒ መፅእ፣ እዚ ኣለን፣ እዚ ኣለን። እሺ፣ እንታይ ይጠበስ እሞ? እንታይ ይገበር? ንዑ ተሃልዎስ ንዑ እዩ። ስለ ቃል እግዚኣብሔር ክትዛረብ ከለኻ ግን ውሽጢ ይሞቕ፣ ዓጻጽምቲ ይገጥም፣ ዝሓመሞ ነገር ይልቀቕ፣ ዘጎበጦ ይቐንዕ። ኣታ ኣሜን በሉታ። ኣሜን ዶ ክሰምዕ? ኢየሱስ ጎይታ እዩ። ብርሃን እግዚኣብሔር በሪህልኪ እዩ። ዛብሎን ነፍታሌም ልዕሊ 18 ሃገራት ኣብ ጸልማት ዝነበራ፣ ኢየሱስ ክርስቶስ ገሊላ ሓዲጉ ይሁዳ ፈቐቕ በለ ይብለና። ብዙሓት ኣገልገልቲ እንታይ ይጥቀሙላ እዚኣ መሲልኩም? መህደሚ። ጦርነት ምስ መጸ ካብ ዓድዋ፣ ካብ ትግራይ ገለ ሃዲሞም ከይዶም ንኣዲስ ኣበባ። ፈቐቕ በለ። የሱስ እኳ ፈቐቕ ዝበለስ ፈቐቕ ዘይንብል። ዋይ ታሪኽ። የሱስ ናብ ምንታይ ፈቐቕ ኢሉ? ናብ ጸልማት ዘሎ፣ ድቕድቕ ዝበለ ጸልማት፣ ሰብ ኣብ ጭንቂ ተዋሕጦ፣ ምድረ በዳ፣ በረኻ እዩ ዘንበል ኢሉ። ናብ ምቾት ኣይኮነ። ኣነ ከምኡ ኢለ እየ ኣኪበ፣ ንሰበይተይ ኣይኮንኩን ጥራሕ ኪዳን ኣትየላ። ነደ ትግራይ ኪዳን ኣትየላ እየ፣ ኣብኡ እየ ቀሺ ኮይነ። ነቲ ህዝቢ ኪዳን ኣትየሉ እየ ብኣፈይ፣ ኣብ መከርኡ ግዜ፣ ኣብ ሽግሩ ግዜ ምስኡ ክኸውን ኢለ። ስለዚ እግዚኣብሔር ገይርዎ፣ ንስኹም ናብ ዓድኹም ኢኹም ክትምለሱ ዘለኩም። እዚ ናይ ወፃኢ ነገር ኣነ ብዙሕ ኣይፈትዎን። ልዕሊ 500,000 ኤርትራውያን ብናተይ ኣገልግሎት ንወፃኢ ኣትዮም። ጸልየ ከይድ ይጽልየሎም ይኸዱ፣ ይኸዱ። ዘይኸይድ ሰብ ዝኸይድ ጥራሕ ምርኣይ ብጣዕሚ መድክም። ይኸይድ፣ ይኸይድ። ሕጂ ግን እንታይ እዩ? ተመለሱ ንዓድኹም። ኣሜን በሉ። ካብ ናይ ኬንያ ሩዝ እኮ ናይ እንጀራ ይሕሸካ። ኣይሕሽን? ናይ እንጀራ ሽሮ እኮ ይሓይሽ። ይሕሸካ። ናይ እንጀራ፣ ናይ ኣስመራ ንፋስ ይሕሸካ። ስለ ዝኾነ እንትን ኣይትልመድዎ። ንኽትምለሱ ናብ ወንጌል ንኽትሰርሑ ሕሰቡ። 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 ኢየሱስ ክርስቶስ ንምሩኻት ክሰብኽ፣ ዕውራት ክርእዩ፣ ግፉዓት ሓራ ክወፁ፣ እግዚኣብሔር ሕሪቲ ዓመት እግዚኣብሔር ከም ዝመፀት ክሰብኽ ቀቢኡ እዩ። ወንጌል ቅብኣት የድልዮ እዩ። ወንጌል ብቅብኣት እዩ። ናይ እግዚኣብሔር ቅብኣት ኣሎ። ወንጌል ብዝመስከርካ ቅብኣትካ እናወሰኸ እዩ ዝኸይድ። ቅብኣትካ እናወሰኸ ይኸይድ። ናይ እግዚኣብሔር ቅብኣት እናወሰኸ ይኸይድ ኣባኻ። ወንጌል ክትሰብኽ ይግበኣካ። ኣብዚ ዓበይቲ ወለዲ ርኢ ኣለኹ። ዕድለኛ ኢኻ ፓስተር። ሽማግለታት ዘለዎ ቸርች። ሃሌሉያ። ደስ እዩ ዝለኒ ዓበይቲ ዘለዎ። ሃሌሉያ። ንዓበና ከዓ ንኸይድ ስለ ዘለና። ወንጌል ክምስክር እየ እስከ በል ኣብ ጎንኻ ዘሎ ክምስክር እየ። ክምስክር እየ። ክምስክር እየ። ናይ እግዚኣብሔር ቃል ዘለዓለማዊ እዩ። ናይ እግዚኣብሔር ቃል ኣይልወጥን። ብእግዚኣብሔር ቃል ኮንታክት ግበሩ፣ ምስ እግዚኣብሔር ቃል ስር ስደዱ። ኣይቕየርን እዩ። ሰባት ሓሳቦም ይቕይሩ እዮም። ቃል ዝኣትውልኩም ሰባት ይሕኹዱኹ እዮም። ናይ እግዚኣብሔር ቃል ዘለዓለማዊ እዩ። ንዘለዓለም ዝነብር። ኳዕ ዝሃለወና። እውነት፣ እውነት። ኣብቲ በረኻ እዚ ዝተዘይህልወና ቀደም ምጠፈና። ሓሊልና እዚ፣ ጋሪድና። ቃል ኣምላኽ ከሊልና። ሓደ ወቕትስ ደቀይ ኣነን ኩላትና ፋንጋስ ሓሚምና፣ ናይ ሩባ ማይ ስለ ንሰቲ። ፋንጋስ፣ ብምሉእ ቆርበትና ፋንጋስ፣ ስና ፋንጋስ። እቲ መድሃኒት ከዓ ብጣዕሚ ክባር። ካብ ሓደ ምግላጽ መጺለይ፣ ጎይታ የሱስ ወይ ኢለ፣ ናብ ገዛና ንዓ። ፋንጋስ፣ ፋንጋስ ብመንፈስ ቅዱስ ሓዊ እሳት ኣቃጺልካ ካብ ገዛና ኣውጻዮ። ሓካኪን ማለት እኮ እዩ። ፋንጋስ ኢየሱስ ክርስቶስ ይነቅል። ኢለ ክሰብኽ ኣነ ጉልበት ኣለኒ። ንምንታይ? ካብ ሓዳረይ፣ ካብ ደቀይ፣ ሓሙሽተ ርእስና ምስ ሰራሕተኛና ነቒልና። ሎሚ ዘሕመካ ሽግር ኣሎ፣ ንሰብ ዘይትነግሮ ሕማም ኣሎ፣ ዝዝቕዝቐካ ነገር ኣሎ። ኣነ ከም ናይ እግዚኣብሔር ሰብ እውጀልካ ኣለኹ። ሕማም ዘበለ ብምግራፍ ቁስለይ ተፈዊስኩም ከም ተጻሕፈ፣ ዝተፈወስካ ኩን፣ ዝተፈወስኩ ኩኒ፣ በኢየሱስ ስም ፈውሲ ይኹን። እግዚኣብሔር የለማምደኩም። እግዚኣብሔር እንታይ ይገብር መሲልካ? ናይ ሰለስተ መዓልቲ መንገድ 40 መዓልቲ መሪሕዎ። ሰለስተ መዓልቲ እያ። ሰለስተ መዓልቲ፣ 40 ዓመት። እንታይ ኮይኑ እዩ እግዚኣብሔር ከምኡ ገይሩ? ጨካን ኮይኑ? ምስ በላዕና፣ ምስ ጸገብና፣ እግዚኣብሔር ኣምላኽና ከይንርስዕ ተኣምራት ከለማምደና፣ ክንፈልጦ፣ ክንተናኸፍ ምስኡ። ኣምላኸይ ዝፈልጦ እየ ክንብል፣ ብተኣምራት ክንነብር። እቲ ዓቢ ላይፍ፣ ጥዑም ላይፍ ብተኣምራት ምንባር እዩ። ሓወይ ሕውለለይ፣ ሓፍተይ ሕውለለይ፣ ንዓይ ዝሕውለለይ ሰብ ኣብ ትሕቲ ጸሓይ የለን። ካብ ሰማይ ሓወላ ናተይ። ኣሜን በሉ። በኢየሱስ ስም ናይ ተኣምራት ኑሮ ናብ ዓጻጽምትኹም ይእቶ። ምስ ተመርዐኹስ በዓልቲ ጌታ ቤተይሲ ኣብ ገዛ ጸኒሓ፣ ነብሰ ጾር እያ። ኣካውንተይ ባንክ ረኺባቶ፣ ተንብቦ 50 ቅርሺ ይብል። 50 እውን መብጽዖ ግን ኣይፍቀድን እዩ፣ ናይ ቱቡክ ኣይፍቀድን። እና እንዳበኸየት ጸኒሓትኒ። እዋ፣ ቆልዓ ኣብ 6 ወርሒ ገይሩ ኢላትና። እሺ፣ ሕጂስ ቁሩብ 50 ቅርሺ፣ 50 ንምንታይ ይኸውን? ኣጃክስ ዘይግዝእ? ኣብዚ ገዛ እኮ ዋና ኣለና ኢለያ። እቲ ዝመርሖ ናይ ሰማይ ንጉስ ክርስቶስ ኢየሱስ እዩ ዝመርሖ። እዚ ገዛ እዚ ኢለያ ብኳልኩሌት ኣይምርሓን። ናይ ዳይፐር፣ ናይ ጸባ፣ ናይ ገለ፣ ናይ ክራይ ገዛ፣ ናይ ገለ ዝበሃል። ካብኡ ድሕሪ ዝተወሰነ ዋርሕ እንታይ እናበለ ጸኒሓትኒ፣ ኑሮዬ የተኣምራት አድርገዋል፣ የኔ ግን ከሰው ሁሉ ለየት ይላል። ዝገርመኩም ኣነ ተዝምሮ እሳ ኣሚራቶ። ናብራ ብተኣምራት እዩ። ማይ ማይ ዝመስል ናብራ ኣሎ ኣብ ህይወትካ፣ ዘፍርሐካ ነገር ኣሎ። ሎማዓንቲ ብእምነት ርገጾ። ክደርቕ ኢየሱስ ጎይታ እዩ። ርገጾ። ርገጾ፣ ርገጾ። ዋው ትብል ሽዑ ትድነቕ። ትዝምር ነይራ እኮ። እታ ኸዳ ተተንኪፋ ትብል ነይራ። ካራቶ እኮ ኣይኮነን። ተተንኪፋ። ሰበይተይ እንታይ ትብለኒ? ኣነ ዓፀ እየ ዘምልኽ ኣብ ገዛ። ኣቲ ናይ ቀደምሲ ኣይገደፈካን ትብለኒ። እቲ ናይ ቀደም ንእሽተይ ኣሎ ትብለኒ። ንምንታይ ኣብ ቸርች ከምኡ ተደኒስካ እንትን ክብሉኻ እዮም እዮም። ከውግዙኻ እዮም። እቶም ሽማግለ ተኣኪቦም ዲሲፕሊን ክብሉኻ እዮም። ገዛ ዓፀ ግን ኣነ ንየሱሰይ፣ ንየሱሰይ። ግልበት ኣክሮባት። ንዑ ንንጉስ። ስለ ትርእየኒ ቁሩብ ሳላ እያ ትብለኒ። ናይ ቀደም እዛ ናይ ኣስመራ ገለ፣ እዛ ናይ ገለ፣ ናይ ገለስ፣ ናይ ንያላ፣ ናይ ጨርሕስ ኣላትካ እያ ዘይወፀት። ንእሽተይ። እግዚኣብሔር ምምላኽ ዓብዪ እዩ። ካብ ሓመድ እኮ የልዕልና። ምንም እኮ ታሪክ የብልና። ኣሕዋት፣ ኣብዚ ዘለና ኩላትና ካብ ሓመድ እኮ የልዕልና። ንርእስና ዘይንሓስብ ሰባት፣ ንርእስና ዘይንኸውን ሰባት፣ ዋጋ ዘይብልና ሰባት፣ ካብ ጸልማት፣ ካብ ሞት፣ ኣነ ብፍላይ ካብ ሲኦል ኣፍ ደገ ተናጢቐ። ካብ ሲኦል፣ ካብ ኣፍ ደገ ሲኦል። መሓዙተይ ኩሎም ብጥሩምባ ኣትዮም እዮም። ቤም፣ በረቤም ዝብል ኣሎ ኣባና። ኣባኹም ከይክህሉ ይኽእል እዩ። ኣባኹም ናይ ጓሓፍ ክኸውን ይኽእል እዩ። እቶም መፀውዒ። ቤም፣ በረቤም ተባሂላ ሰብ ከይዱ ማለት፣ ንዓ ቅበር ማለት። ኩላ ኣትያ። ኢየሱስ ኣለምሊምኒ። ናይ እግዚኣብሔር ቃል ኣይልወጥን። ሰማይን ምድርን ካብ ከንፈረይ ዝወፀ ቃል ኣየርኩሰን እየ ይብል ቃል። ናይ እግዚኣብሔር ቃል ኣይልወጥን። ሓደ ሓደ ሰባት ቃላት ይኣትውልካ። ዕቁብ ምስ በፅሐንስ ክበካ ይብለካ። ካብ ዕቁብ ምስ በፅሖ፣ እቲ ዕቁብ ዝሓዘ ሰብ ብሱዳን ገይሩ ይጠፍእ ኢለካ ነይረ፣ ግን ናይ ሰብ ከምኣ እያ። ባልዓም ይሕሱ እዩ፣ ወዲ ባልዓም ይሕሱ እዩ። ኢየሱስ ክርስቶስ ወዲ ኣምላኽ ተዛሪቡ ግን ጥብ ከደንቕ እመነኒ፣ ኣነ ጽባሕ የለኹም ክኸይድ እየ። ንዓድዋ እየ ዝምለስ፣ ኣብ ናብታ ገጠር። ግን ሓደ ነገር ክነግረካ እየ መፅየ። እግዚኣብሔርሲ ከደንቐካ እዩ። ንዓኹም እመኑኒ፣ ከደንቐኩም እዩ። ከምቲ ሓደ ዝበሎ እኮ እዩ፣ 38 ዓመትሲ ኣብ ዓራት ደቂሱ ዘሕክሞ ዘለዓሎ የብሉ፣ ስቤዛ ዘምፀሉ የብሉ፣ ዝሽከሞ የብሉ፣ ሰብ የብሉ ገለ። ሕጂ የሱስ ክርስቶስ ምስ መፀ ምስ ኣዘራረቦ ሰብ የብለይን ገለ ኢሉ። ሕጂ ጎይታ ከዓ ከምኡ ይደልየን ካባና። ናይ እምነት ቃል እዩ ዝደሊ። ሰብ የብለይን፣ ዝሕውለለይ የለን፣ ገለ በዓል ክስቶ ኣለዎም ገለ ኣታ። ትድሕን ዶ ትደሊ? ሕጂ ዝሓተቶ እንታይ? ክትፍወስ ዶ ትደሊ? ሓቲትዎ። ንሱ ዝምልስ ዘሎ ግን ካልእ። ናይ ክራይ ገዛ ኣለኒ፣ ናይ ገለ ኣለኒ፣ ቢል ኣለኒ፣ ገለ ኣለኒ። ዓራት ካልእ ኢልካ ኺድ ኢሉ። ሕጂ ስለ ዝኣዘዞ፣ ተኣዚዙ እኮ እዩ። ተኣዚዙ። ተሸኪሞ እሞ ይኸይድ። በቃ ይኸይድ። ተኣዚዙ እያ፣ ኺድ ኢልዎ እያ። ደሓር እንዳኸደ ኣነ ብጣዕሚ ዝገረመኒ፣ መን እዩ ፈዊስካ ኢሎም። እንድዒ ፈለጥክዎን ኪድ ኢልኒ ብድሕሪት ኣሎ ሕተትዎ ይብሎ። ኪድ እያ ተባሂሉ። ሎሚ መዓልቲ እዝዘካ ኣለኹ ብኢየሱስ ክርስቶስ ስም ናብ ተስፋ ቃልካ እቶ። እግዚኣብሔር ናብ ዝመደበልካ ብስም የሱስ ክርስቶስ ናብ ቃል ትንቢትካ ክትኣቱ ይእውጅ ኣለኹ። ብኢየሱስ ስም ይእውጅ ኣለኹ። ኣቦራ ዝፈጠረ ፋይልካ በኢየሱስ ስም ይነገፍ። ኣታ ኣሜን በል። ተነጊፉ ይነበብ። እዚ ቃል እዚ ተደገፉ፣ ብርሃን እዩ። ናብ ብዙሕ ኣይትኺዱ። ብዙሕ ትንቢት ክትደልዩ ሑቕ ኣይትበሉ። ኣይትድከሙ። ኣይትድከሙ። ካብ ትንቢት ዝጸንዕ ቃል ኣሎ። ብጣዕሚ፣ ብጣዕሚ። ኣነ ብጣዕሚ ዝሓዝኖ ብዙሕ ነገር ኣለኒ። ሽመይ ሰብ፣ ሽምካ ነጊርካስ ጣውላ ትሰብር። ሽመይ ይፈልጦ እኮ እየ ኣነ። ጎረባብተይ ይፈልጦ፣ ኣዕሩኽተይ ይፈልጦ፣ ቸርች ዘሎ ሰብ ይፈልጦ፣ ቀበሌ ይፈልጠኒ፣ እንታይ ሽሙ። ግን ቃል ኣምላኽ ስለ ዘይብልና ንፍንጠር፣ ንወድቕ፣ ነብል፣ ነዕርግር፣ ነጉርዕ። ሓደ ዓቢ ናይ እግዚኣብሔር ሰብ ከምኡ ኢሉ፣ "ከመይ ኢኻ ትፈትዎም?" ይዛረብ እንዲ፣ "ከመይ ኢኻ ብድሕሪ ኩስቶ ኢልካ ኣውፂኻስ ትዛረቦም? ክንደይ ክትፈትዎም ኢኻ?" ኢሉ ሓቲትዎ ጸልዩ። ስለ ዘይሰምዑኒ እኮ እዮም። ስለ ዘይሰምዑኒ፣ ስለ ዘይንብርከኹ፣ ስለ ዘይጽልዩ፣ ስለ ዘየንብቡ፣ ከይጠፍኡ ንኽብል በዝለኻ ብድሕሪት ቀጠልያ ዝተኸደንካ ሓፈታ። ቀጠልያ ዝተኸደንካ፣ ካብ ቀጠልያ ዝበልጽ ዘሎ እታ። ቃል ኣምላኽ ሓይለኛ እዩ። መንፈስ ነፍሲ ቅልጽም ስጋብ ዝወግእ፣ ስጋብ ዝፈሊ ይወግእ። ናይ ሰብ ናይ ውሽጥና ናይ ልብና ስምዒት ይምርምር፣ ይኣቱ፣ ዘሊቑ ይኣቱ። ኤክስሬይ ይገብረና፣ ሲቲ ስካን ይእትወና። ተሪፍና እኮ ቤት። ምስ እግዚኣብሔር ምዃን ክትዕብ፣ ኣቤት ምስ ጎይታ ምዃን ክትዕብ። ምሳኻ ምዃን፣ ምሳኻ ምዃን፣ ምሳኻ ምዃን። ኩልንትና ወሲድካዮ፣ ኩልንትና። ሰበይቲ ኮም እያ ትብለኒ፣ ንቸርች ዲኻ ተመሪዕኻያ? ግዜ እባ ምሳይ ሕልፍ ትብለኒ። ምሳይ። ቸርች እንዳበልዕኹ ስለ ቸርች ይሓስብ። ቁሩብ ንዓይ ግዜ ሃበኒ። ምስ ጎይታ ምዃን። ቃል ኣምላኽ ሓያል እዩ፣ ህያው እዩ። ቃል ኣምላኽ ዓጻጽምቲ ይገጥም። ቃል ኣምላኽ ነቲ ሰብ ተሰሎንቄ ቃል ኣምላኽ እዩ ነጊሮም። ብናይ ሰብ ጥበብ ዘይኮነስ ቃል ኣምላኽ ከም ቃል ኣምላኽ ኣብ ህይወቶም ስለ ተቐበለ፣ ኣብ ውሽጦም ስለ ዝኣተወ፣ ቃል ኣምላኽ ህይወቶም ለዊጡ ካብ ጣዖት ናብ እግዚኣብሔር። ገርም ኮይኑ ናይ ሰለስተ ሰንበት ስብከት ህይወቶም ኮምፕሊትሊ ተለዊጡ። ሃዋርያ ጳውሎስ ድኦም ክዛረብ ከሎ ንዓኹም ክንሓስብ ከለና ምስጋና ስለ እምነትኩም፣ ስለ ጽንዓትኩም፣ ስለ ዘለኩም ፍቕሪ ንመቄዶንያ ንኣካያ ምሳሌታት ስለ ዝኾንኩም ኣባኹም ዘሎ ናይ እግዚኣብሔር ቃል ናብ ዓጻጽምቲ ኣትዩ ስለ ዝዓየ ጣዖታት፣ ጣዖታት፣ ደይ ጣዖት እኮ እዩ ዘሎ። መዓት ጣዖት ኣለና ንሕና። ስእልታት ኢና ቀዲድና መጺና እምበር መዓት ተጠቕጠቐ ጣዖት ኣለና። መዓት። ናይ ኣቦይ ክስቶ፣ ናይ ኣቦይ ኢልካ ተቐምጥ ገለ፣ ናይ ኣቦይ ዝሃበኒ መዘከርታ፣ ዝናር፣ ካራ፣ ገለ፣ ገለ፣ መዓት። ኣነ ከምዚ እየ። ኣነ ወዲ ከምዚ እየ። ኣነ ወዲ ከምዚ እየ። እዚ እኮ ንባዕሉ ጣዖት እዩ። ኣነ ብዚ ዘርኢ እኮ ብዚ እኮ እዩ። ወዲ ከምዚ፣ ከምዚ፣ ከምዚ እኮ እየ። ዓጽምና እኮ፣ ኣነ ዝገርመኒ ቤት ኣምላኽ ናይ መን ዓጽሚ ርካሽ፣ ናይ መን ድሙቕ? ዓጽሚ፣ ዓጽሚ እዩ። ዓጽምና እኮ ናትና ፍሉይ እዩ ለካ። የምክን ደም የሱስ ክርስቶስ ፈሲስዎ ዓጽምና ለምሊሙ። ለምሊሙ እብለካ ኣለኹ። ቆርበትና ተለዊጡ፣ ህይወትና ተለዊጡ፣ ኣተሓሳስባና ተለዊጡ፣ ዘጎበጠና ዘለዓለም ናይ ሓጢኣት ባርነት ካብ ልዕሌና ተሰይሩ። ትኩር ኢልና ንየሱስ ንርኣዮ። ካብኡ ሰናይ ነገር ክንቅበል፣ ካብኡ ሰናይ ነገር ህይወትና ክፈስስ። እግዚኣብሔር ንዓቢ ነገር ይጽውዕና። ብርሃን ከነብርህ ኢና ተጸዊዕና። ተንሲእና ከነብርህ ይግበአና። ንዝሓመሙ ክንጽሊ ይግበአና። ንተሸገሩ ክንረድእ ይግበአና። ክልተ ክዳን እንተለ ሓደ ክዳን ክንህብ ይግበአና። ምንም ዋጋ የብሉን እዚ ዓለም እዚ። ብምሃብ ብምቑራስ እዩ። ራህርሁሎም ይብል። ቅብኣት ዝመጽእ ኣብ ምርህራህ እዩ። ኣብ ምርህራህ እዩ። ዝወደቑ ከነልዕል ይግበአና። ሰብ ወዲቑ ስኢልና ክንሓልፎስ የብልና። ክንህብ ኣለና ኣሕዋት። እግዚኣብሔር ኣብ ሰማይ ኮይኑ ይርእየና እዩ። ክንህቦ ከለና ቅብኣት ኣብ የነብር እግዚኣብሔር። ን40 ዓመት ጽቡቕ ኣብ ዝበሃል ቤት መቕደስ ይድቅስ፣ ግን ኣይንቀሳቐስን። ጽቡቕ መንጸፍ ኣለዎ፣ ግን ኣይንቀሳቐስን። ልመና ቢዝነስ ገይርዎ መጺኡ። ጴጥሮስን ዮሃንስን ዘበሉ ሪኦሞ፣ ትኩር ኢሉ ሪኦ። ወርቅን ብሩርን ዝቦም መሲልዎ። ወርቅን ብሩርን የብልናን። ብስም የሱስ ክርስቶስ ተንስእ ኢሎም። ምስ ተንስአ ይብለና፣ ቁርጭምጭሚቱ ቃ ኣታ፣ ሓደ ሓደ ናብራ እኮ ደው ምባል እኮ ኣብና። ገለ ተገበርናሉ፣ ቴንዲኖ ተገበርናሉ፣ ገለ ተገበርናሉ። በቃ ሸፈፈፍ እናለ ኢየሱስ ንሕር ሲቦም ቋ! ወይለይ፣ ወይለይ ተስተኻኺሉ ናብራይ። ብሓቂ ድሒነ። ኢየሱስ። ደሓር ሰንበት ኣብዚ ሰብ እዚ ዝቐንዐሉ ሰብ ኣብዚ ክመጽእ ከሎ ከምዚ ይብል። ቀኒዑልያ። ዋ፣ ሓደ ንኹን ኣይንኸውንን። ወይለከ፣ ሓደ ንኹን ዝበሃል የለን። ስለ ዝቐንዐሉ ይዘልል ይብል፣ ዕልል ይብል፣ ይበኪ፣ ይኣቱ። ባባ ኣይትብከ ኢሎምኒ ንዓይ። እንታይ ኢኻ ትበኪ? ሰብ ስኢንካ ከይብሉ ኣብ ቸርች ኣይትብከ። እቶም ደቀይ፣ ኢልካስ ኣይትብከ ባባ። ትበኪ እንተኾንካ ኢኻ ትበኪ። ኣይትብከ። ንጎይታ፣ ንጎይታ ገና፣ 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 ገና ከነምልኾ ኢና። ገና፣ ገና ንጎይታ ብኹሉ፣ ብሳዕስዒት፣ ብኸበሮ፣ ብጸናጽል፣ ድምፂ ዘለዎ ገለ፣ ገለ። ክብሪ ንመን? ንእግዚኣብሔር። ካብ ጀመርክለይስ ኢየሱስ ናብ ኬንያ ኣትዩ። ኣብ ገዛኹም መክርዎ ዕልልታ። መጀመርያ ጅማውትኹም እዩ ዝፈትሐኩም። ሽዑ ውሽጥኹም ይፈትሐኩም። ብእውነት እዩ እኮ፣ እንታይ እቲካ ናይ ጎረቤትካ? ልክዕ ኣነ ክራይ ገዛ ምስ ከፈልኩ ምግሳጽን ዕልልታን የጅምር። ንምንታይ? 30 መዓልቲ ከውፀኒ ይክእልን። ከፊለ እያ። ከፊለ እያ። ዕላል እዩ። ዕላል። ህዝቢ ኣምላኽ ፍቱሕ ክኾን ኣሎ። ፍቱሕ፣ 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 ሕጉስ፣ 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 በቃ ብጎይታ ሕጉስ፣ ሕጉስ። ኣነ እንኳይ ንዓኹም፣ እንኳይ ቤተክርስትያንና ዘሎ ዓድዋ ንሰበይተይ ግራ ኣትየለ። እንታይ ረኺብካ ሎማዓንቲ ትብለኒ? ሕጉስ። ጅባይ ሃሰስ በለ ምንም የለን። ሕጉስ። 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 ሕጂ ሰይጣን ድሕር ኮፍ ኢልካ ኸ፣ እዚ ዘይብለይ፣ እዚ ዘይብለይ፣ እዚ ተጀሚርካ ይጥቕጥቐካ። እወ ሓቅኻ ዘይብልካ፣ ዘይብልካ፣ እወ መረጃ የምፀልካ። መረጃ ኣለዎ ሰይጣን። በዓልቲ ገዛይ ካልኣይ ቆልዓ ንወልድ ሳሙኤል ዝበሃል ቆልዓ 7 ወርሒ ሓሚማ። ሓሚማ ንሆስፒታል ወሲደያ ናብ ሓደ ዶክተር ነርስ፣ ናብ ዶክተር ናይ ማህፀን መዋለዲ ርእይዋ። ኦኬ ኢልዋ፣ እቲ መዋለዲ እንደ ቢሉ እቲ ቆልዓ ተገልቢጡ ስለ ዘሎ ሆስፒታል ሕለፍ እሞ እቲ ቆልዓ ኣውፂና ንዓኽን ህይወት ከነድሕነኪ። እቲ ቆልዓስ ምዉት ዶ ገለ ዶ? እቲ ተቋራሪጹስ ክወፅእ ዶ ገለ ዶ? ደም ክፈሰኪ ዶ ገለ ዶ ገለ ኢሉስ ኣዊጅላ። ልክዕ ገዛና ምስ ከድና፣ እቲ ንሱ ዝኣወጆ ትፈልጡ? ዝተቆራረጸ ይወጻ። ተቆራረጽ ዝበሎ፣ እቲ ሳይንስ ዝበሎ ማለት እዩ። ማትስን ሳይንስን እኮ ይሰርሕ እዩ። ግን፣ ሄይ! ኢየሱስ ተመጺኡ ግን ፊዚክስ፣ ማትስ፣ ገንዘብ ባራ ዋሒድ። ሄይ! ክልተ ወርሒ ገዛይ ጸልማት፣ ግን ይእውጅ። ኪዳን ዘለኒ ሰብ እየ፣ ጥዑይ ቆልዓ እዩ ዝውለድ ይብል። ዝተቆራረጸ ደም ይወጽእ፣ ኣነ ይእውጅ። እሱ ዝተቆራረጸ የውጽእ፣ ኣነ ይእውጅ። እሱ የውጽእ፣ ኣነ ይእውጅ። እሱ የውጽእ፣ ኣነ ይእውጅ። ትሽዓተ ወርሒ ኮይኑ። ትሽዓተ ወርሒ ሓደ ወርሒ ሰሉስ እናሰበኩ ከለኹ ምውላድኪ ብመንፈስ ቅዱስ ሓይሊ ኮይኑ እግዚኣብሔር ክልተ ነፍሰ ጾር ነይረ። ንዓኺ፣ ንዓኺ ብለኪ ኣሎ ኢላ ሰበይቲ ተነብየላ። ሃሌሉያ። ኣብ ገዛኻ ትንቢት ተደሊኻ ኣብ ገዛኻ ጀምር። ሃሌሉያ። ኣሜን። እወ፣ ፍሬያማ ክትኸውን መድሃኒት ኣብ ገዛኻ ዶ ጅምሮ፣ ሽዑ ናብ ካልኦት። ሄይ! ኢየሱስ ጎይታ እዩ። ምስ ተነብኹላ ከይተደረርና ቱታ ከለብስ ገለ እንዳበልኩ ጀማሚርዋ። ጀማሚርዋ። ንእሽተይ ቆልዓ ጓልና በኹሪ ነይራ ጓል፣ ንዓ ቤትኤል ትበሃል ገዲፍና ንሆስፒታል ከድና። ጓንቲ ሽሙ ገለ ስጋብ ንብል እቲ ቆልዓ ሰተት ኪሎ ወፂኡ። 4 ኪሎ ቆልዓ። 4 ኪሎ ቆልዓ። ሽዑ እንታይ ኢለ? እግዚኣብሔር ሰሚዕካኒ ኢኻ እሞ ሳሙኤል ኢለ። ሄይ! እግዚኣብሔር ዝሰምዕ ኣምላኽ እዩ። ሕጂ ሎሚ እቲ ዓቢ ጸጋይ ናተይ ገለ ዘሸግረን ክፍተ ቢለን ሰተት በቃ። ብዘይ ቃንዛ የለ፣ ብሮ። ንምንታይ? ኣብ ገዛ ምኮራት ሓሊፉ እዩ። ድብን ኣንበሳን ክመጹ ከለዉ፣ ነባጊዐይ ክሕዞም ከሎ ይምንጥሎ እሞ ምንጋግ ይሰብሮ ኢሉ። ነዚ ዘይተገረዘ ፍልስጤማዊ ሎም መዓልቲ ክቆርጾ እየ። ብኸመይ ትቆርጾ? ስራሕ ልምዲ ኣለኒ። ኣበይ? ኣብ በረኻ። ኢየሱስ ጎይታ እዩ። ብዋንጭፍ ይገብር። ሎም መዓልቲ ንኬንያ ዝሓዘ ክድፋእ እዩ። ኣታ ኣሜን በል። ክድፋእ እዩ። ከመይ ናብ ኣትየ፣ ከመይ ናብ ሓዳር ኣትየ ይነግረኩም። እንደ እግዚኣብሔር ዝሰርሖ ስራሕ ይህልዎ እምበር፣ ኣነ ብዙሕ ሓደ ናይ ቤተሰብ ገለ ብዙሕ ደስ ኣይብለኒ። ቃል ኣምላኽ ጥራሕ ሰብ ይካምሮ፣ ግን ኣትየ ሎም መዓንቲ ዝኾነ ዝሰርሖ ስራሕ ኣለዎ ማለት እዩ። ብርሃን ከነብርህ ኣድላይ ምዃኑ ሸውዓተ ነጥብታት ኣትየ ዓጽየ። ሓደ፣ ጽድቅን መንግስቱን ምድላይ። ማቴዎስ ወንጌል 6:33። መጀመርያ ጽድቅን መንግስቱን ድለዩ። ኣሕዋተይ፣ ፍቑራት ኣሕዋተይ፣ ወለደይ፣ ቤተሰበይ፣ ሓንቲ ነገር ክመኽረኩም፣ ጽድቅን መንግስቱን ድለዩ። በረኸት ከምዚ ጽላሎት ምዓብ እዩ። ራእዩ። ጽላሎትካ ራእዩ። ትጎዮ ንገንዘብ። ጉርሽ የለን። ዝና የለን። ኩሉ ኢኻ ትስእኖ። ገዲፍካዮ ኪድ ዝር ይስዕበካ ጽላሎት። በረኸት ኣሽቲቱ መንደፈራ ተትኸይድ ይመጸካ። ኣነ ከምኡ እየ ዝብል። ካብ ዓድዋስ መንደፈራ እኳ ተዝኸይድስ ኬላ ገለ ሓላወስ ኣይብልን። ዘሊሉ ንመንደፈራ ይኣቱ። በረኸት፣ ናይ ጻድቕ በረኸት ኣብ ምንታይ እዩ? ኣብ ርእሲኡ። ካልኣይ፣ ብፍቕሪ ምንባር። ሓበሻ ዓቢ ሽግርና፣ ሽግር ኣለና። ሽግር ኣለና ሓበሻ። ብፍቕሪ ምንባር። ከይኣብየኩም። ቤተክርስትያን ምምራሕ ዋጋ እንድዩ ዘኽፍል። ሕጂ እዚኤን ላጽየን እምበር ኩለን ሲበት ተበሊዐን። እቲ ጨጉረይ ነዊሕ ነይሩ ቀደም፣ ፍሪዝ እዩ ነይሩ። ሰበይተይ ከእትዋ ከለኹስ ፍሪዝ እዩ ነይሩ። እና ሕጂ ጨጉረይ ዝወደቑ ሰባት መን እዮም ይብሎም ንቸርችና። ሰለስተ ሰባት እዮም። ሓደ ንስኻትኩም። ዝዕቆም እናበልኩ። ቤተክርስትያን ምምራሕ ብፍላይ ሓበሻ ዓድና ኮይኑ እምበር ከቢድ እዩ። ግን እንታይ እዩ? ብፍቕሪ ምምልላስ። ፍቕሪ ጸጋ ስጦታ ይሃልኻ። መንፈስ ቅዱስ ኣባኻ ይስራሕ። እግዚኣብሔር ይጠቀመልካ። ፍቕሪ ተዘይብልካ ኮንቱ እዩ። ናይ መድረኽ ናይ ኣንበሳ ትኾና። ኣብ ሓዳርካ ፍቕሪ። ቀጺሉ ምስ ደቅኻ ፍቕሪ፣ ካብኡ ዘሊሉ ምስ ኣሕዋትካ ፍቕሪ። ሓደ ሓደ ሰባት ሰብ ክሕዘካ እዩ፣ ይትንክፈካ። ብመን ከም ትበጽካ ኢሜይል ብመን ናባኻ ንገዛኻ ከም ትመጽእ ብኡ ገይሩ ይልእኸልካ። ሽዑ ንግሆ ትሰብክ ከለኻ ይርእየካ ገጽካ። ኣነ ግራ እየ የለም፣ ይስሓቕ፣ ይፃወት፣ ሃሌሉያ ብሎ፣ ኣይነገሮን ማለት እዩ። ሰሚዐ ከለኹ ኣይነገሮን ማለት እዩ፣ ኣይበፅሐቶን ማለት እዩ። በፂሕኒ ደብረዮ፣ ደሊተዮ መፅየ፣ ደሊተዮ። እና ተዘይደሊትካ ኣሳሲሩ ከም ቦሳ ዓዲግራት ኣብ ሓደ ኮፍ ከብለካ። ናፃ፣ ናፃ ናይ ፍቕሪ ሰብ፣ ንኹሉ ፍቕሪ፣ ንኹሉ ንዝኣምንን ዘይኣምን። ቀዳማይ ቆሮንቶስ 13 ኣሎ ብፍቕሪ ምንባር። ሳልሳይ ለውሃት እዩ። ደንጋፅ፣ ርህሩህ ምዃን፣ ርህሩህ ምዃን። የሱስ ርህሩህ ነይሩ። ሓዘነሉ፣ ራህርሀሉ፣ ደንገፀሉ። ሰባት ክመፁ ከለዉ ራህርሀሉ፣ ርህሩህ ሰብ። ርህራሄ ክንለማመዶ ኣለና። ናይ መንፈስ ቅዱስ ሓደ በረኸት እዩ። ብርሃን ከነብርህ ተኾይና ርህሩሃት ክንኮን ኣለና። ኣነ ካብቲ ሓደ እግዚኣብሔር ኣገልግሎተይ ዝበረኸኒ ዝወደቑ ከልዕል፣ ዝወደቑ ከልዕል፣ ከልዕል፣ ከልዕል። ሓደ ወቕቲ ቤተሰብ የልዕል። ኣብ መናሃርያ ኣብ ዓድዋ ዝተጓሓፈ ማይ ወቒዕዎ ቁሪ ተሸኪመኒ ቸርች ኣትየ። ክልተ ሰሙን ምሳይ ገይሩ ይበልዕ ይሰቲ። ድሕሪ ክልተ ሰሙን ቤተሰብካስ መን እዮም ይብሎ። ቤተሰብ የስ ኩስቶ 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 ይብሎ። ዘመደ ኣብ ኣኽሱም መዓት ሃፍቲ ዘለዎ ምስ ቤተሰቡ ተባኢሱ ወፂኡ። ሰናይ ምግባር ሓደ ሓደ ግዜ እኮ ሓውኻ እውን ተልዕል ኢኻ። ሰናይ ንኹሉ ሰብ ክኾን ኣለዎ። ምሕረት ምግባር፣ መሓርቲ ምሕረት ክረኽቡ እዮም ብፁዓን እዮም። ኣቤት መፀት፣ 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 ሕጂ መፀት። ከመይ መሲልካ ናይ ሓበሻ ክሞት ከሎ ኣቦኡ ሃየ፣ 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 እታ ፋይል ናይ ኩስቶ ቀፅላ። ከይድ ከሎ እኮ፣ ይኸይድ እኮ ዘሎ ኣቦኡ። ቀፅላ እታ ፋይል፣ እታ ነገር ሓዛ እሞ ከይትገድፎም። ምሕረት ኣይተምሃርና። ቀደምሲ ነቦይ ለኺፎሞ ኣብ ሓደ ቦታ ኣስመራ ምስ ለኸፍዎ፣ ለኺፎምኒ ኢሉ ነጊርኒ። ወዲ ኣይተ ከኣ ንዓሊትካ ኢለ ከይደ፣ እተን ዘምሲለን ቦታ ኣጽኒዐ ዳፋጭኦም ኣስትየ። ካራተ ሽቱኳ እንታይ ኩንዱ ገለ ይመሃር ነይረ ቀደም። ቀደም። ሕጂ ይሰርሐኒ። ሕጂ የለን። ሕጂ የለን። ሕጂ የለን። ካብኡ ኣቦይ ሰሚዑ፣ ወሊደ እንደ ጅግና ኢሉ። ጅግና ኢሉ። ኣነ ከምኡ እንዳበልካ መጺኻ ኣብ ቤት ኣምላኽ ኣይሰርሕን እዩ። ኣይሰርሕን። ምሕረት ምግባር እዩ። ምሕረት፣ ምሕረት፣ ምሕረት። መሓርቲ ምሕረት ክረኽቡ እሞ ምሕረት ዘይገብር ሰብ ከም ኣብ ፕሪዝን እስር ቤት ዘሎ ሰብ እዩ። ኣብ እስር ቤት ዘሎ ሰብ ተኣሲሩ ንፍርዲ ቤት ይመጽእ። ፍርዲ ቤት ክኣቱ ከሎ ብሰንሰለት ይፍታሕ። መጋበያ ይቐርብ፣ ፋይሉ ይንበብ። ፋይሉ ምስ ተነበበ፣ ቆጸሮ ምስ ተዋህበ ይወጽእ። ምስ ወጸ ብሰንሰለት ተኣሲሩ ኸዓ ንቤት ህንጸት ወይ ከዓ ፕሪዝን ይኣቱ፣ ወይ ባዶ ሽዱሽተ ይኣቱ። ብናትኩም ቋንቋ። ቋንቋና ኣለና ኣይኮን። ናትና ቤት ህንጸት ይበሃል፣ ናትኩም ባዶ ሽዱሽተ። ናብዚ ይመጽእ ምሕረት ዘይገብር ሰብ፣ ልክዕ ኣብዚ ቸርች ክኣቱ ከሎ ይፍታሕ። ሃሌሉያ፣ ሸካ ፑራ በዲ ላቫያ ኮፒ በበ ርብሽ የብለና ንዓይ ንዓኻትኩም። ርብሸና። ልክዕ ምስ ወጸ ግን እሱር እዩ። በረኸቱ ይእሰር፣ ቅብኣቱ ይእሰር፣ ነገሩ ይእሰር፣ ፋይሉ ይእሰር። እስር፣ ስር፣ ስር ዝበለ። ምሕረት ኣይገበረን። ምሕረት በረኸት እዩ። ብምሕረት ተመላለሱ። ብምሕረት ተመላለሱ። ኣነ ካብ ጁባ ኣይኮንኩን ዝነግረኩም፣ ህይወተይ እየ ዝነግረኩም ዘለኹ። ብምሕረት ተመላለሱ። ዘብልዕኹሞም፣ ጽቡቕ ዝገበርኩሎም፣ ሰናይ ክገብሩኹም ከሎ ምሕረት ግበሩሎም። ባርኽዎም፣ ክቐንዖም፣ ክሳኽዐሉ። ሻድሻይ፣ እንዳወደኸ እሙን ምዃን። ንሓዳርካ እሙን ምዃን። ኣነ ኣብዚ ሕጂ ቀረባ ግዜ ዓመት እየ ተፈዊሰ። ኣብዚ ቀረባ ግዜ ተፈዊሰ። ሓደ 6 ዓመት፣ 7 ዓመት። ብዙሕ ግዜ ናይ ቦንዳ ክዳን እየ ዝኽደን። ሕጂ ሰባት ዋጋ ዲሓቱኒ ይሕስዎ። 3000 ገዚአ ይብሎም። 20,000 ግን ገዚአ። ይሕሱ። እሙንነት ዘይብለይ ሰብ ኮይኑ። ሓበሻ ባይዞ ከምኡ ኢና ንውስኽ ኢና። ስልኪ ክንደይ ገዚእኻዮ? ቁሩብ ውስኽ። ክንድዚ ዶላር ትብል፣ ውስኽ፣ ውስኽ ትብል ኣላ። ወይ ሰከንድ ሃንድ ኢኻ ገዚእኻ፣ ግን ውስኽ። ንፈቱ ኢና። እንደ እስኹም ኣይትፈትዉን ኢኹም፣ ኣነ ፈትየ ነይረ። ሕጂ ዝኾነ ሰዓት ጎይታ እንታይ ይብለኒ? እዚኣ እኮ እሙንነት ምጉዳል እያ። ካብኡ ይሓቱኒ፣ ክንደይ ገዚእኻ? 20 ቅርሺ ገዚአ። ሃፍ ፈጠቕ። ብኸመይ፣ እንተ ከመይ ገዚእኻ? ካብ ከምዚ ተኽለ ሃይማኖት ዝበሃል ጽርግያ ገዚአያ። ከመይ ጌርካ? ሓጺበያ፣ ተኩሰያ፣ ለቢሰያ። ኣርባዕተ ነጥቢ። ፍውስ፣ መን ተፈዊሱ? ኣነ። ክንውስኽ ልብና ጠፊእና። ውስኽ፣ ውስኽ፣ ውስኽ። እቲ ባህልና ከዓ እንታይ ኣሎ ሽግር? ውሽጥኻ ኩሉ ተፈሊጥካ ይንዕቐካ። ትናንትና ንሓበሻ ኣብ ቅድሚ እግዚኣብሄር ይመኽረኩም ኣለኹ። ሰብ ኣይትንዓቑ። ሰብ ክቡር እዩ። ፕሊስ፣ ኣገልገልትኹም ይኹኑ፣ ምሳኹም ዝሰርሑ ይኹኑ፣ ኣሕዋት ይኹኑ፣ ሰብ ክቡር እዩ። ኣኽብርዎ ብሰውነቱ። ደም የሱስ ፈሲሱሉ እዩ። ኩሉ ውሻጥኡ ስለ ዝነገረኩም እዚ ኣይትበልዎ። ጽባሕ ዓቢ ሰብ ክኾን እዩ። ካብ ሓመድ እግዚኣብሄር የልዕል እዩ። ኣልዒልና እዩ ንዓና። ስለ ዝኾነ ምሕረት እሙን ክንከውን ኣለና። ከምዚ ከማይ ቀሺ ተኾይንኩም ከኣ እሙንነት ይብላዕ። ብኸመይ ይብላዕ? ፓስተር መድሃኔ ኣይሰርቕን እዩ ዝብል ኣብቲ ምእመና ዝንጋዕ። ሽዑ ሓደ ሓደ ግዜ ቀስ ኢልካ ጫዕ ጅምር። ኣይ፣ ፓስተር ኣይሰርቕን እዩ። ጫዕ ትጅምር። ህዝቢ ይፈልጠካን እግዚኣብሔር ሓደ መዓልቲ ኣብ ኣደባባይ የዋርደካ። ኣብ ኣደባባይ፣ ኣብ ፀሓይ። ንዳዊት ከምኡ ኢልዎ፣ "ንስኻ ብሕቡእ ጌርካዮ፣ ንኻ ኣብ ኣደባባይ።" ብስጋ ዝዘርእ ስጋ ይዓጽድ። ኣብ ቤት ኣምላኽ እንዳተፈርሕና፣ እንዳተንቀጥቀጥና፣ ብፍላይ ንዛረቦ ነገልገልቲ ክንጥንቀቕ ኣለና። ብዙሕ መከራ እዮም ዝሓልፉ፣ ጸልዩ ኢሎም እዩ ዝብል። ድላይኩም ክትብሉ የብልኩም ኣብ ኣገልገልቲ። ብዘኽበርኩሞም ልክዕ እዩ ቅብኣት ዝሓልፍ። ቡና እንዳሰተኻ ዳፋጮ ስቲኻ ኢድካ ሓሊፉ እንኳይ ቅብኣት ዘይቲ ናይ ሓያት ይሓልፈካ። ኣይሓልፈካ። ኣይሓልፈካ። ኣነ ምክር ብሎ ኣይሓልፈካ። ድሕሪ ዘይተልዕሎ ተኽብሮ ኮንካ ግን ጄካ ባባባ ክብል ከሎ ሓዊ ይኣትወካ። ትፍወስ። ሽግር ቀሪብካ ምጻኢኻ ንግሮ። መጺኻ ንገራ። እዚ ሽግር ኣለኪ፣ እዚ ኣለኪ። ፍቕሪ ከምኡ እዩ፣ ግልጺ እዩ ፍቕሪ። ፍቕሪ ኣይሓምን እዩ። ናይ ሓበሻ ሓደ ካንሰር ሕሜት። ሕሜት። ነቐዝ ካንሰር። ሓደ ሓደ ካልሲ ኣሎ፣ ሕጂ ገይረ ይመጽእ ይምጽእ ኾን እምበር፣ ቀዳድ ካልሲ ኣሎ። መጽቆ ፓስታ ዝመስል። ሕጂ በዚ ክትሪኦ ከለኻ ሃይ ማርክ እዩ ዝመስል። ኣውጺኻ ተሪኦ ግን ቀዳድ እዩ። ናይ ሓደ ሓደ ክርስትያን ክርስትያን እዩ ዝመስል። ውሽጡ ግን ቦቕቧቕ እዩ፣ ቀዳድ እዩ። ከም ናይ ፓስታ ስፓጌቲ መዝቆቒ እዩ። መንፈሳዊ ህይወት የብሉን። ካቨር ጥራሕ እዩ። እግዚኣብሔር ካብ ካቨር ጥራሕ ይሓልወና። ንዓይን ንሓዊኹምን ይጋርደና። ብመንፈሱ ብቕብኣቱ የንድደና። ከምዚ ናይ ባንኪ ኣካውንት እዩ እሙንነት። ካብ ባንኪ ምሽ ተቐምጦ ጸኒሕካ ትበልዖ። ስለዚ እሙንነት ብዝወሰኸ እግዚኣብሔር ቅብኣት ኣባኻ ይውስኽ። በዓል ዮሴፍ እሙናት ነይሮም። ሰብ ከ የለን ኢላቶ። ሰብ የለን። ሰብ የለን። ሸውዓተ ናይ ኢፊጣራ ቤተ መንግስቲ ዓጽያቶ። ሰብ የለን። ብላዕ፣ ስተ፣ ውሽማ ኩን፣ ተዝናነ፣ ጥብሲ ትበልዕ፣ ጫማ ትገብር፣ ሶቓር እዝንኻ ይወጸልካ፣ ክዳንካ ይቕየር ኢላቶ። እዚ ይገብሮ ነይሩ። እዚ ብቅድሚ እግዚኣብሔር ሓጢኣት እዩ። ኣይገብሮን እዩ። ውይ ኢላ። ክዳን ሒዛ ከሲሳት። ሰይጣን ፍርቂ ሓቂ ሒዙ ይኸስስ። ሕጂ ንኣብነት ፓስተር መድሃኔ ኬንያ ኣሎ፣ ሓቂ፣ ፍርቂ ሓቂ፣ ሓቂ ኣብዚ ኣሎ። ግን ይድንስ ኣሎ ናይት ክለብ፣ ሕሶት እዩ። ኣብ ናይት ክለብ የለኹም፣ ኣብ ቤት ኣምላኽ እዩ ዘሎ። ሰይጣን ፍርቂ እዩ ዝሕዝ። ምስ ኩስቶ ኣብ ከም ዝርእየሉ ኣልጊቡ እዩ ኢላ። ነቡኡ ደም ነኺሮም ኣታሊሎም። ካብ ምትላል ክንጥንቀቕ ኣለና። ብመንፈስ ቅዱስ ክንምራሕ ይግባኣና። ሰብ ኣይትፍረዱ። ፕሊስ፣ ኣይትፍረዱ። ኣይትፍረዱ። ሰብ ኣይትፍረዱ። ንመራሕትኹም ተኣዘዙ። መገላግልትኹም ኣኽብሩ። ብዕድመ ንዝዓብዩኹም ኣኽብሩ። ትኸብሩ ኢኹም። እግዚኣብሔር ቀብኦኩም። ትኸብሩ። ትኸብሩ፣ ትኸብሩ፣ ትኸብሩ። ፍሉያት ሰባት ኢኹም። መንፈስ ቅዱስ ይዓርፍ ኣባኹም። መድረኽ ጸበል ኣይኮነን። መድረኽ ዘይተዋሃበና ገለ ኣይትበሉ። ኣነ ብዙሕ ቸርች ስለ ዝመርሖ ማንም ሰብ ኣይረኸብኩን፣ ምስ ማንም ሰብ ከይዕለልኩን። ከይተተሓዝዎ ኣብ ቅድሚ እግዚኣብሔር፣ እዚ ንባዕሉ ሓጢኣት እዩ። እዚ ጸበል ኣይኮነ፣ መግደፍ። ኣብ መግደፍ ኢና መጺና። ምስ ወጻኻ መግደፍ ትሕዝ። እዚኣስ መግደፍ ኣይኮነትን። በቃ ተሓርየ ሰብ ጥራሕ እዩ ዝሕዛ። ናትካ ኣገልግሎት maybe ኣብ ውሽጢ ኮይንካ ምምካር ክኾን ይኽእል እዩ፣ ምጽላይ ክኾን ይኽእል እዩ፣ ምምስካር ክኾን ይኽእል እዩ። ኣብ ናይ መውዲ መዝሙር ምፍራይ ክኾን ይኽእል እዩ። ዲቁና ክኾን ይኽእል እዩ። ኣይንፈልጦን። መንእሰያት፣ ወጣታት ምምሃር ክኾን ይኽእል እዩ። ኣይንፈልጦን። ስለ ዝኾነ መራሒኻ ምእዛዝ። ሓደ ተጋዳላይ ዝነገረኒ ክነግረኩም። ሓደ ዓይነ ስውር ነይሩ፣ ነቲ መራሒኡ፣ ትኽክለኛ ታሪኽ ኣብ ሳዋዲ ገለ ዝተገበረ እዩ። ኣብ ሽመልማይ ነጊርኒ ክምስክር ክሰብኽ ከይደ። ዓይነ ስውር ነቲ መራሒኡ ሽም እንዳኽፈትካ ከቢልዎ። ኣትከኽ ሽም ይኽፎ ነቲ መራሒ ጀነራል። ከምዚ ዶ ኣይርእን እኮ ዓይነ ስውር እኮ ተመርሒ ዝኸይድ። ከምዚ ዶ እዚ ዝገብር ዶ እዚ ዝገብር ኣኽፈ ኣቢልዎ። ሓደ መዓልቲ ንዓነይ ንናፈስ ቶሌት ንኺድ ኢልዎ ንበረኻ ሒዝዎ ከይዱ። ዘና ንበል ናይ በረኻ ንፋስ ንወቕዓ ኢሉ ኣብቲ በረኻ ወሲዶም ኣብታ በረኻ ደብሪዎ መፅዩ። እንዳተስአ፣ እንዳወደቐ፣ እንዳተለሓፀ፣ እሾኽ እንዳወግኦ፣ እንዳተሓንፀፀ፣ ጉድጓድ እንዳኣተወ፣ እንዳፀደፈ፣ እንዳተገልበጠ ንከተማ ኣትዩ። ሕጂ ንኸምኡ ዓይነት ዓይነ ስውር እዩ ዝነግሮ። ስማዕ ኢልዎ፣ መራሒኻ ተኣዘዝ። እዚ ትኽክለኛ ታሪኽ እዩ። መራሒኻ ተኣዘዝ። ኣነ ንመራሒየ ተጋጭየ ዝረኸብኩዎ ባዕለይ ይፈልጦ። ንመራሒኻ ኣንቱም መራሕቲ ኸዓ ነዚ ህዝቢ ኣምላኽ ብትሕትና ከም ባርያ ኾንካ ምግልጋል። ባርያ ትሕት ኢልካ ምግልጋል። ጓሳ እውን ኢልና እዩ። ጓሳ ዒባ ዒባ ይጨኑ። ጓሳ ዝኾነ ነገር ይጨኑ። ዝኾነ መዓት ነገር እዩ ዝሽከም። ናይ ሰብ ሽግር ስምዕ ዝበሉ። ምስ ሽግረን እዩ ዝሓቑፈን። ስለ ዝኾነ እሙናት ንኹን። ናይ መጨረሻ ሻብዓይ፣ እግዚኣብሔር ፈሪሃ ይሃልወና። ፈሪሃ ኣምላኽ ናይ ጥበብ መጀመርያ እግዚኣብሔር ምፍራህ እዩ። እግዚኣብሔር ምፍራህ። እግዚኣብሔር ንፈርህ ተኾይና ብርሃንና ብሩህ እዩ። ብሩህ፣ ብሩህ። ኣባና ባጃጅ ኣለዋ፣ ባጃጅ ንድይብ። ጾም ጸሎት ነይረስ ባጃጅ ምስ ደየብኩስ ኣጉሪዓ ሓንቲ ሰበይቲ። ኢላ ኣጉሪዓ፣ ኣነ ተረደኒ። ብሽም የሱስ ክርስቶስ ወጋእኳ ተቓጸል ኢለ። በዓል ባጃጅ ውረድ ኢልና ኣይወርድን። ኣይወርድን ኢለ። ኢላ ውጻእ ኢኻ ኢለ። መን ዲና ኢልኒ። ንሕና ኢና ኢለ። ኣነ የበልኮ፣ ንሕና ኢና፣ ክልተ ኢና። ኣሎ የሱስ ዝበሃል ዘይረአ ውሽጠይ ተሓበ። ንሕና ኢና። ዋው ኢለ። ኣው ኢለ ከይዱ። ብርሃን ክበርህ ኣለዎ። ምስ መናፍስቲ ድርድር ኣይትግበሩ። ክትገንሑ ከለኹም በኢየሱስ ስም ኣይትምጻእ ገዛይ። ዋ፣ እንታይ ትምጻእ ገዛይ ዳ? ይምጻእ፣ ክንነቕሎ ኢና። ዋ፣ እንታይ ትምጻእ? ሓደ ሓደ ክግስጽ ከሎ ሰጡ፣ ሰጡ የቀባጥረሉ። በኢየሱስ። ዋ፣ ኧረ ኣይተቀባጥረሉ። ኣይተቀባጥረሉ። እግዚኣብሔር ቀቢእካ ንኽትነቕሎ፣ ንኸተፍርስ፣ መወርወርያ ንኽትቆርጽ እግዚኣብሔር ብመንፈስ ቅዱስ ሓይሊ ቀቢእካ እዩ። ፈሪሃ እግዚኣብሔር ክህልወና ይግባእ። ክንጽሊ ኢና ፓስተረይ፣ ብጣዕሚ እየ ዝፈትወኩም። ኣብ ማእኸል ኣሕዋት ምዃን ዓቢ በረኸት ኣብ ትሕቲ ፀሓይ ኣብ ማእኸል ቅዱሳን ምስ ቅዱሳን ምዃን እዩ። ሎማዓንቲ ኣብ ማእኸልኩም ምህላው ብጣዕሚ ሕጉስ እየ። ሓንቲ ሓሳብ ክብ ነዞም ኬንያውያን ብፅሕዎም፣ እቶም ፓስተራቶም ጎዲኦሞም እዮም። እዚ ክልተ መዓልቲ ምስክርነት ሓደ ሓደ ወፂና ነርና። እቲ ኬንያ ህዝቢ ተጎዲኡ በቲ ፓስተራት፣ እቶም ፓስተራት ጎዲኦሞም እዮም። ትምስክረሎም ክርስትያን እየ፣ ቤተክርስትያን ኣይከይድን እዩ ዝብል ዝበዝሕ።